ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ሎማዓንቲ ድማ ብዛዕባ ጥዕና ዝምልከት ቪድዮ መጺናኩም ኣለና። ናይ ሎሚ ኣርእስትና ብዛዕባ ጥዕናዊ ጥቕምታት ለሚን ዘተኮረ ክኸውን እዩ። ኩላትና ከም ንፈልጦ ለሚን ሓደ ካብቶም ኣገደስቲ ሲትረስ ፍሩት ተባሂሎም ዝፍለጡ ብብዝሒ ሲትሪክ ኣሲድ ዝውንኑ ፍሩታታት እዩ። ለሚን ብዙሕ ጥዕናዊ ዝኾነ ጥቕሚ ኣለዎ። ብጀካ እቲ ጥዕናዊ ጥቕሙ፣ ከምኡ እውን ንጥዑም መኣዛን ሽታን እውን ኣብ መዓልታዊ መግብና ንጥቀመሉ ኢና። እምበኣር ንሎማዓንቲ ዝያዳ ኣብቲ ጥዕናዊ ጥቕምታት ለሚን ዝብል ኣተኲርና ስፍሕ ዝበለ ትሕዝቶ ክንርኢ ኢና። ምሳና ጽንሑ፣ ኣይትርሕቑ። ካልኣይ እምበኣር ከምዚ ኣቐዲምና ዝጠቐስናዮ ለሚን ብብዝሒ ሲትሪክ ኣሲድ ዝውንን ፍሩታ ኮይኑ፣ እቲ ቀዳማይ ጥቕሙ ድማ ጸረ ኦክሲዳንት ዝበሃሉ ሞሌኩላት ኣብ ኣካላትና ንኽህሉ ብቐሊሉ ይሕግዘና ማለት እዩ። እዞም ጸረ ኦክሲዳንት ዝበሃሉ ሞሌኩላት ንኻልኦት ነጻ ራዲካላት ዝበሃሉ ኣብ ኣካላትና ብብዝሒ እንድሕር ደኣ ሃልዮም፣ ዝተፈላለየ ዓይነት ሽግር ከምጽኡልና ዝኽእሉ ሞሌኩላት ብዝሖም ንምቕናስ እዩ ዝሕግዘና ማለት እዩ። ከምዚ ብምግባር ድማ ካብ ዝተፈላለየ ሕማም ክከላኸለልና ይኽእል። ንኣብነት ካብ ሕማም ልቢ፣ ሕማም ሽኮር፣ ከምኡውን ዝተፈላለየ ዓይነታት መንሽሮ ክከላኸለልና ይኽእል ማለት እዩ። ስለዚ ለሚን ብቐጻሊ ክንምገቦ ዘለና ምግቢ እዩ። ብቐጻሊ ምስ ንምገቦ ድማ ኣብ ኣካላትና እቲ ዝድለ መጠን ጸረ ኦክሲዳንት ንኽህሉ ይሕግዘና ማለት እዩ። እዚ እቲ ቀዳማይ ጥቕሚ ናይ ለሚን ኮይኑ፣ እቲ ካልኣይ ድማ ቀጺሉ ክስዕብ እዩ። ካልኣይ ጥቕሚ ናይ ለሚን ድማ፣ ለሚን ናይ ኣካላትና ስርዓተ ምክልኻል ንኽዓቢ ይሕግዘና ማለት እዩ። እዚ እንታይ ማለት እዩ? ኣካላትና ንዝኾነ ይኹን ብደገ ዝመጽኦ ዝተፈላለየ ዓይነት ሕማም ከስዕቡ ዝኽእሉ ተሃዋስያን ዝጻረር ናይ ገዛእ ርእሱ ናይ ሕማም ናይ ምክልኻል ዓቕሚ ኣለዎ። ለሚን ከኣ ነዚ ዓቕሚ እዚ እንታይ ይገብሮ? የደንፍዖ ማለት እዩ። ንኣብነት ብብዝሒ ለሚን ዝወስድ ሰብ ብቐሊሉ ብሰሓል ኮነ ወይ ብግዝያዊ ንፋስ ዘምጽኦ ሕማማት ክጥቃዕ ዘለዎ ተኽእሎ ኣዝዩ ይውሕድ። ከምኡ እውን ለሚን ብቐጻሊ እንድሕር ደኣ ትምገብ ኮንካ፣ ብዝተፈላለየ ምኽንያት ኣብ ኣካላትካ ክመጽእ ዝኽእል ቁስሊ ብቐሊሉ ወይ ብቕልጡፍ ንኽሓዊ ለሚን ዓቢ ኣበርክቶ ኣለዎ ማለት እዩ። ብጀካ እዚ እውን ኣብ ኣካላትና ዝተፈላለየ ዓይነት ነድሪ ብዝተፈላለየ ምኽንያት ምስ ዝለዓል፣ ኣብ ለሚን ዘለና ኣመጋግባ እንድሕር ደኣ ጽቡቕ ጸኒሑ፣ እቲ ነድሪ ብቐሊሉ ናይ ምጥፋእ ተኽእሎ ኣለዎ ማለት እዩ። ነዚ ኩሉ ጥቕሚ እዚ ክህልዎ ለሚን ዝገብሮ ሓደ ፍሉይ ቪታሚን ኣለዎ። እዚ ከዓኒ ቪታሚን ሲ ንብሎ ማለት እዩ። ቪታሚን ሲ ኣብ ኩሎም ዓይነት መጸጽቲ ፍሩታታት ዝርከብ ቪታሚን እዩ። ብፍላይ ድማ ኣብ ለሚን ብብዝሒ ስለ ዝርከብ፣ ነቲ ናይ ኣካላትና ናይ ምክልኻል ዓቕሚ ብምድንፋዕ፣ ንዝተፈላለዩ ብደገ ዝመጹና ዝተፈላለዩ ዓይነት ሕማማት ብቐሊሉ ንኽንከላኸሎም ይሕግዘና። እቲ ሳልሳይ ጥቕሚ ናይ ለሚን ድማ ንቆርበትና ጥዑይን ለማጽን ክኸውን ይሕግዞ ማለት እዩ። ምኽንያቱ ለሚን ልዑል መጠን ቪታሚን ሲ ስለ ዘለዎ፣ እዚ ቪታሚን እዚ ድማ ኮላጀን ንዝበሃል ዓይነት ፕሮቲን ኣብ ኣካላትና ብቐሊሉ ንኽፈሪ ይሕግዝ ማለት እዩ። እዚ ኮላጀን ዝበሃል ፕሮቲን ድማ ንቆርበትና ለማጽን ጥዑይን ወይ ድልዱልን ክኸውን ይሕግዞ ማለት እዩ። ንኣብነት ኣብ 4000 ደቂ ኣንስትዮ ዝተገብረ መጽናዕቲ ከም ዝሕብሮ፣ እተን ብዝያዳ ቪታሚን ሲ ብመልክዕ ለሚን ኣቢለን ዝወስዳ ደቂ ኣንስትዮ፣ ካብተን ደይወስዳ ደቂ ኣንስትዮ ዝሓሸን ዝለመጸን ቆርበት ሃልይወን ተረኺቡ ማለት እዩ። ብጀካ እዚ ለሚን ልዑል መጠን ኣንቲኦክሲዳንት ስለ ዘለዎ፣ ቆርበትና ምስ ዕድመ ብቐሊሉ ንኸይጨማደድ እውን ይሕግዘና ማለት እዩ። እዞም ኣንቲኦክሲዳንትስ እዚኣቶም ንዝተፈላለዩ ንቆርበትና ክጨማደዱ ዝኽእሉ ሞሌኩላት ብምውሓድ ቆርበትና ለማጽን ጥዑይን ከም ዝኸውን ይገብሩ ማለት እዩ። ራብዓይ ጥቕሚ ናይ ለሚን ድማ፣ ለሚን ካብ ዝተፈላለየ ናይ ልቢ ሕማማት ክከላኸለልና ይኽእል። ከም ዝፍለጥ ወይ መጽናዕትታት ከም ዘብርህዎ፣ ሕማም ልቢ ሓደ ካብቲ ጠንቂ ሞት ናይ ደቂ ሰባት እዩ። እቲ ኣብ ለሚን ዘሎ መኣዛታት ወይ ቪታሚን ሲ ግን ካብ ዝተፈላለየ ምስ ልቢ ዝተሓሓዝ ከም ወቕዒ ልቢ፣ ከም ድኻም ልቢ ዝኣመሰሉ ሕማማት ኣብ ምክልኻሎም ክሕግዘና ይኽእል። እቲ ኣብ ለሚን ዘሎ ብዙሕ መጠን ቪታሚን ሲ ነቲ ኣብ ደምና ዘሎ ጸቕጢ ከትሕቶን ክቆጻጸሮን ይሕግዘና። እዚ ብምግባሩ ድማ ካብ ዝተፈላለየ ናይ ወቕዒ ልቢ ወይ ድኻም ልቢ ዝኣመሰሉ ሕማማት ክንድሕን ይሕግዘና ማለት እዩ። ብጀካ እዚ ቪታሚን ሲ እውን ነቲ ኣብ ቱቦታት ደምና ዘሎ ስብሒ ብምጉዳል ደም ብቱቦታት ብቐሊሉ ክውሕዝን ክንቀሳቐስን ይሕግዝ። እዚ ድማ ዝኾነ ይኹን ወቕዒ ናይ ልቢ ወይ ብድኻም ናይ ልቢ ዝመጽእ ንኣካላትና ክበጽሖ ዝኽእል መጉዳእቲ ክከላኸለልና፣ ብቐሊሉ ክከላኸለልና ይጠቅም ማለት እዩ። እቲ ሓምሻይ ጠቕሚ ናይ ለሚን ድማ ካብ ጸጸር ኩሊት ይከላኸለልና። ጸጸር ኩሊት ኣብ ኩሊትና ዝፍጠር ኣካላትና ዲሃይድሬትድ ምስ ዝኾን፣ እዚ ማለት ውሑድ ዓቐን ማይ ኣብ ደምና ምስ ዝህሉ፣ እዚ ድማ ንነዊሕ ግዜ ምስ ዝቕጽል ወይ ድማ ሽንቲ ኣብ ዝመጸና ግዜ ንነዊሕ ግዜ ኣቑርናዮ ምስ ዝጸንሕ፣ ብቐሊሉ ኣብ ኩሊትና ጸጸር ክፍጠር ይኽእል። እቲ ጸጸር ኣብ ዝበዝሓሉ ግዜ ድማ ኣዝዩ ከቢድ ዝኾነ ጥዕናዊ ናይ ኩሊት ሳዕቤን ከምጸልና ይኽእል። እንተኾነ ለሚን ኣብዚ እውን ብጣዕሚ ዓብዪ ተራ ኣበርክቶ ኣለዎ። ብፍላይ እቲ ኣብ ለሚን ዘሎ ሲትሪክ ኣሲድ ዝበሃል መኣዛ ነቲ ጸጸር ኣብ ምብታንን ወይ እውን ካብ መጀመርትኡ ጸጸር ዝበሃል ኣብ ኩሊትና ንኸይህሉን ብምግባር ኣዝዩ ዓብዪ ዝኾነ ተራ እዩ ዝጻወት ለሚን ኣብ ጥዕና ኩሊት ማለት እዩ። ስለዚ ካብ ኩሊትና ዝኾነ ይኹን ናይ ጸጸር ሽግር ንምእላይ ኣብቲ ንሰትዮ ማይ ጽማቕ ለሚን ብምውሳኽ ዝሓሸ ውጽኢት ክንረክብ ንኽእል ማለት እዩ። እቲ ሓምሻይ ጥቕሚ ናይ ለሚን ድማ፣ ለሚን ኣብ ደምና እኹል መጠን ሓጺን ንኽህሉ ይሕግዘና ማለት እዩ። እኹል መጠን ሓጺን ኣብ ደምና እንተሃልዩ ድማ፣ እቶም ናትና ቀያሕቲ ዋህዮታት ደም ብቐሊሉ ንኽራብሑን ብቐሊሉ ናቶም ስራሕ ከካይዱን ይሕግዝ ማለት እዩ። ብኣንጻሩ ኣብ ኣካላትና ወይ ኣብ ደምና እንድሕር ደኣ እኹል መጠን ሓጺን ዘይሃልዩ፣ ኣኒምያ ዝበሃል ሕማም ከስዕበልና ይኽእል። እዚ ድማ ብዋሕዲ ቀያሕቲ ደም ኣብ ደምና ዝመጽእ ዓይነት ሕማም እዩ። ዝተፈላለየ ምልክታት ኣለዎ። ናይ ምትንፋስ ሽግር፣ ከምኡ እውን ሕብሪ ቆርበትካ ወይ ሕብሪ ዓይንኻ ናይ ምጽዕዳው ሽግር፣ ከምኡ እውን ናይ ቆርበትን ጨጉርን ምድራቕ ወይ ምንቃጽ፣ ከምኡታት ዝኣመሰሉ ምልክታት ዘለዎ ሕማም እዩ። ብግቡእ ለሚን ኣብቲ እንወስዶ መግቢ፣ እንተ ብመልክዕ ጽማቕ ድዩ፣ እንተ ብመልክዕ ሰላጣ ድዩ፣ ምስ እንወስድ ግን፣ እቲ ግቡእ ዓቐን ሓጺን ናብ ደምና ክስሓብ ብምግባር፣ ኣብ ደምና እውን እኹል ብዝሒ ቀያሕቲ ዋህዮታት ደም ክህልው ይገብር ማለት እዩ። ክቡራት ተኸታተልቲ፣ እዚ ክትከታተልዎ ዝጸናሕኩም ጥዕናዊ ጥቕምታት ናይ ለሚን ኮይኑ፣ ለሚን ከመይ ጌርና ኣብ ኣመጋግባና ነተኣታትዎ ንዝብል ድማ፣ ለሚን ብዝተፈላለየ መልክዕ ክንወስዶ ንኽእል ኢና። እቲ ዝበለጸ መገዲ ከም መልክዕ ጽማቕ ጌርካ ምስ ነፍሲ ወከፍ እትሰትዮ ፈሳሲ ወይ ከም ማይ ዝኣመሰለ ብቐጻሊ ብምውሳድ፣ እቲ እኹል ዓቐን ለሚን ኣብ ኣካላትና ንኽህሉ ክንገብር ይከኣል። ብጀካ እዚ እውን ምስ ሰላጣ፣ ኮሚደረ ዝኣመሰሉ ኣሕምልቲ ኣባታቶም ብምንስናስ እውን ክንጥቀመሉ ንኽእል ኢና። ካብኡ ሓሊፍና እውን ሓንቲ ፍረ ለሚን ወሲድና ብምምጻው እቲ ዝከኣል፣ እቲ ዝግባእ መጠን ለሚን ናብ ኣካላትና ከም ዝህሉ ክንገብር ንኽእል ማለት እዩ። ክቡራት ተኸታተልቲ፣ በዚ ዘቕረብናልኩም መደብ ተጠቂምኩም ክትኮኑ ተስፋ እናገበርና፣ እቶም ክሳብ ሕጂ ናብዚ ቻነል እዚ ሳብስክራይብ ዘይገበርኩም ሳብስክራይብ ክትገብሩ ብትሕትና ንሓትት። እቶም ድሮ ሳብስክራይብ ዝገበርኩም ድማ እዚ ቪድዮ እዚ ናብ ፈተውትኹም ሼር ብምግባር ክትተሓባበሩና ንዓኻትኩም እውን ብትሕትና ንሓትት። ብጀካ እዚ እውን ኣብዚ ነዚ ቪድዮ እዚ ላይክ ብምግባር ዘለኩም ሕቶታት ወይ ርእይቶታት እውን ኣብ ቦታ ኮመንት ብምጽሓፍ እዚ ቪድዮ እዚ ናብ ዝተፈላለዩ ኣካላት ንኽበጽሕ ተራኹም ከተበርክቱ ብትሕትና ይሓትት። ክሳዕ መወዳእታ ናይዚ ቪድዮ እዚ ስለ ዝተኸታተልኩምኒ ኣዝየ የመስግን። ኣብ ካሊእ ቪድዮ ብኻልእ ኣርእስቲ ክሳዕ ንራኸብ፣ ኣብ ዘለኹሞ ሰላም፣ ቻው።